ሰላም ክቡራት ተኸታተልቲ፣ እንታይ ኢና ንሰምዕ ዘለና? ኣብዚ ሰዓት እዚ ኲናት ምጅማሩ ኣይተርፎን ዝብል እናተዘርበ እዩ ዝርከብ። ብዛዕባ እዚ ገለ ክንብል ኢና። ኲናት ክጅመር ምዃኑ ክንፈልጥ ክንክእል ኣለና። ብተወሳኺ ድማ ሰራዊት ሻዕብያ ናብ ተንቤን ኣትዮም እናተባሃለ እዩ። እዚ ወረ እዚ እውን እንታይ ይመስል ዝብል እቲ ሓቂ ክነውፅኦ ኢና። ብዞባ ተንቤን ኣካባቢ ና ሻዕብያ ሰራዊት ሙሉእ ብሙሉእ ካብ ጫፍ ክስካብ ጫፍ ኣትዩ ይርከብ። እዚ ጥራይ ኣይኮነን ክቡራት ተኸታተልቲ፣ ሰራዊት ሻዕብያ ኣብ ተንቤን ሰብ ምግፋፍ ጀሚሮም ኣለዉ ዝብል ሓበሬታ እውን እናተወዝዐ እዩ ዝርከብ። ግፋ እውን ጀሚሩ ኣሎ ማለት እዩ። ኣብ ቫለንታይንስ ደይ ፍላወር ንዘይሃበኪ ስጎጉዮ ትብል ሓንቲ መምህር እውን መፂኣ ኣላ። ብዛዕባ ንሳ እውን ገለ ክንብል ኢና። ኣብ ቫለንታይንስ ደይ ዋላ ሓንቲ ጊፍት እንድሕር ዘምፀልክን ኮይኑ ማዕፆ ከፊትክን የብሉ ኔበሉ። ከምዚኦም ዓይነት ደቂ ተባዕትዮ ኣየድልዩኹን እዮም። ብተወሳኺ ድማ ኣቱም ተጋሩ በይዛኹም እንዶ ሮማንቲክ ኩኑ ትበሃሉ ኣለኹም። በጃኹም ተጋሩ ሮማንቲክ ኩኑ፣ ሮማንቲክ ኩኑ ኢና ንብል። ኣጓላት ወኪለ መፅእ እኒኦ። እዛ ምኽሪ እዚኣ ምኽሪ ሓውካ ብደውካ እሞ ቆብ ነብላ። እዚኣቶምን ካልኦትን ክንርኢ ኢና። ክሳብ መጨረሻ ምሳይ ዝፀንሑ ሰናይ ምክትታል። ዳኒ ቫይብስ። ክቡራት ተኸታተልቲ፣ ናብቲ ናይ መጀመርያ ምድላውና ክሓልፈኩም ከለኹ፣ ኣብ እዋን ቫለንታይንስ ደይ ፍላወር ተዘይሂብኪ ስጎጉዮ ትብል ሓንቲ መምህር ናይ ኣጓላት መፂኣ ኣላ እሞ እስኪ ንሳ ሰሚዕና ንመለስ እሞ ርእይቶና ከዓ ገለ ክንብላ ኢና። ኣሪኽን ኮይኑ ኣብ ቫለንታይንስ ደይ ዋላ ሓንቲ ጊፍት እንድሕር ዘምፀልክን ኮይኑ ማዕፆ ከፊትክን የብሉ ኔበሉ። ከምዚኦም ዓይነት ደቂ ተባዕትዮ ኣየድልዩኹን እዮም። ብፍፅም ተኣምር ኣየድልዩኹን እዮም። ገል እንዳበሉኻስ ኣይትጋገ። ግዜ ከለካ ግዜ ገል እንዳበሉኻ ከተጥፍእ ኣይትጋገ። የብልካን። ሰብ እንድሕር ቫልዩ እንድሕር ሂብካ ሓደ ሰብ እዩ ጊፍት ዝገዝአካ። እዚ ሰብ እዚ ግን እዚኦም ኣዕሩኽትኹም ተባሂሎም፣ ዓርክኺ ተባሂሉ፣ ኣፍቃሪኺ ተባሂሉ ኣብ ቫለንታይንስ ደይ ግደፍዮም እሞ እቲ ካልእ መዓልትታት ገለ፣ እቲ ካልእ መዓልቲ፣ እቲ ኖርማል መዓልቲ እሞ ደሓን ንሕለፎ ሸለል ኢልና፣ ኣብ ናይ ቫለንታይንስ ደይ ኣብ ዓመት ሓንቲ ግዜ ናይ 20 ቅርሺ ፍላወር ክገዝእ ዘይክእል እንድሕር ኮይኑ፣ ወይ ሃፒ ቫለንታይንስ ደይ ኢሉ ዝኾነ ነገር ጊፍት ክገዝእ እንድሕር ዘይክእል ኮይኑ ይብለኩ ኣለኹ፣ ኣባርርዮ፣ ኒዮ በልዮ፣ ብሎክ ግበርዮ ይብለኩ ኣለኹ። ክቡራት ተኸታተልቲ፣ እሞ እዛ ምኽሪ እዚኣ እናሰማዕኹማ ምናልባት ኣትን ደቂ ኣንስትዮ ትጠቕመክ እንተኾይና ወይ ከዓ እምበር እኳ ገደል ክተእትወክን እያ እምበር እዛ ሰብ እዚኣ ከምዚ ዓይነት ምኽሪ ትመክር ኣይመስለንን ነይሩ። ከምዚ ዓይነት ዘረባታት ትዛረብ ተትኸውን ነይራ ክሳብ ሎሚ ዝተኸተልኩ ናስሐኒ ኣሎ ክቡራት ተኸታተልቲ። ምኽንያቱ ከዓ ሓደ ሰብ ብፍላወር ብቻ ዝነብር ሰብ የለን ኣብዛ ዓለም እዚኣ፣ ብምርድዳእ እዩ እምበር እቲ ቫለንታይንስ ደይ እውን እንተኾነ ክኽበር ዝግብኦ ብጊፍት ብፍላወር ዘይኮነሲ በቲ ምርድዳእ፣ ውሽጣዊ ምርድዳእ እዩ እምበር ብፍላወር ኣይቕፅልን እዩ። ስለዚ ብፍላወር ብቻ ተዘይተዋሂብኪ ኣስጎጉዮ፣ ኣባርርዮ ገለ ዝብል ከምዚ ዓይነት ነገራት ክነወግድ ይግባኣና። ክቡራት ተኸታተልቲ፣ ናይ ባዕልኹም ርእይቶ እውን ኣቐምጡላ። ክንቅፅል ከለና ከዓ ተጋሩ ሮማንቲክ ኣይኮንኩምን፣ በይዛኹም እንዶ ሮማንቲክ ኩኑ፣ ነጓላት ወኪለ እየ መፅየ ትብለና ኣላ ሓንቲ ሓፍትና። ሞ እስኪ ርኢናዮ ንመለስ። ኣነ ብጣዕሚ እየ ሮማንቲክ ሰብ ዝፈቱ ሲጀመር። ያው ተጋሩ ሮማንቲክ ኩኑ ኢና ንብል። ኣጓላት ወኪለ መፅእ እኒኦ። በጃኹም ተጋሩ ሮማንቲክ ኩኑ። ያ። ይኾኒ? ይኾኒ ድዮም? ወይል እንግዲህ፣ ወይል እንግዲህ ያኔ ሕድካና ትኽእል ኢኻ ዶ? ኖ፣ ኣነ ዛሬ ሮማንቲክ እየ ኢለ ሓስብ። ሮማንቲክ እያ ክትብል ከለኻ ሲ ሮማንቲክ ማለት እንታይ እዩ ኣሕዋት? ከመይ እዩ? ናይ ሮማንቲክ መግለፂ እንታይ እንታይ ክትገብር ከለኻ እንታይ ዓይነት ሰብ እዩ ሮማንቲክ፣ ከመይ እዩ? ቀሊል እኮ። ከመይ ማለት? መኪና ክትገዝእ ተለኺ ኢልካ ናብ ራይድ ተኣተላ በሪ ከፊትካ ተእቲኻያ ሮማንቲክ እዩ። እሺ። ልክዕ ድዩ? ድራር ንብላዕ ኢልካያ ሒዝካያ ትወፅእ ተለኻ ቅድሚ ኮፍ ማልካ ወንበር ስሒበ ኮፍ ተቢለያ ሮማንቲክ እዩ። በቃ። ዋው፣ ፅቡቅ ኣለኻ ከምኡ ጌርካ። ክቡራት ተኸታተልቲ፣ ካብ ሙለር ብላዕሊ ሮማንቲክ የለን ኣብ ሰዓት እዚ። ናይ መኪና በሪ ትኸፍት ተኾይንካ፣ ወንበር ሓፍ ኣቢልካ ኮፍ ተብላ ተኾይንካ፣ ኣብዚ ብላዕሊ እንታይ ሮማንቲክ ኣሎ? ሙለር ትግራዋይ እዩ ከዓ ሮማንቲክ እዩ። ዝኾነ ኮይኑ ኣቱም ተጋሩ ሮማንቲክ ትሓፅረና እያ ይብላ ኣለዋ ደቂ ኣንስትዮና እሞ ኩላትኩም ሮማንስ እናኾንኩም ክብለኩም ይደሊ። ክንቅፅል ከለና ከዓ እስኪ "What is your gender?" ዝብል ሓደ ተመራቂ ናይ ዩኒቨርሲቲ ዝገጠሞ ሓደ ሕቶ እንታይ ኢሉ ከም ዝምልስ እስኪ ንርኣዮ። ብጣዕሚ መግረሚ እዩ። ተመራቂ እቲ ተምሃራይ እንታይ ተማሂሩ እዩ ተመሪቑ ክትብሉ ኢኹም? እስኪ ንስማዓዮ። What is your gender? Or is Asafa? What is your gender? What is? Oromo. What is your gender? Oromo. ኣሕዋት፣ ከምዚ ዓይነት ውርደት ኣብ ዘርእኹም ኣይድረስ። "What is your gender?" ጾታኻ እንታይ እዩ ዝተባሃለ እዚ ሰብ እዚ እሞ ከዓ ናይ ዩኒቨርሲቲ ተመራቂ ተባሂሉ ኣነ ኦሮሞ እየ ኢሉ ዓሪፉልኩም እኒኦ። ክቡራት ተኸታተልቲ፣ ካብዚ ብላዕሊ ውርደት ዘሎ ይመስለንን። ዝኾነ ኮይኑ ግን ካብ ከምዚ ዓይነት ውርደት ፈጣሪ ይሓልኹም፣ ኣላህ ባዕሉ ይሓልዎም ጥራይ ኢና ንብለኩም። እስኪ ንቐፅል። ኣቦ ቀሺ ከዓ ሓንቲ ንእሽተይ መልእኽቲ እኒአውቶም እሞ እዞም ኣቦና ዝብልዋ ዘለዉ መልእኽቲ ብጣዕሚ ግዜያዊት ስለ ዝኾነት እየ ምፅአያ። እስኪ ንሳ ንስማዓያ። ኣቱም ደቀይ እንታይ እዩ ዝግበር ኣሎ? ሎሚ ቐነ ንሕና ንሰምዖ ኣለናስ ትኽክል ኣይኮነ። ዋ። በተለይ ኣብዚ ቲክቶክ ተሪእኻዮ፣ ከዚ መንፈሳዊ ይኹን ጽቡቕ ይኹን፣ በቃ ተሪእኻዮስ ብማርያም ብገብርኤል ከይትሕልፎ። እንድሕር ሕሊፍካዮ እዚ ክገጥመካ እዩ። ኣረ ትኽክል ኣይኮነ ዝግበር ኣሎ። ኣረ በይዛኻትኩም ተጠንቀቑ። ህዝበ ክርስትያን እንታይ ገይርኩም? ለኣኹም ክርኢ ውዕል እኒኦ ድዩ? እሺ፣ ናይ እግዚኣብሔር ቃል ስምዑ። ናይ እግዚኣብሔር ቃል ክሓልፈኩም የብሉ፣ ጽቡቕ እዩ። እዚ እሞ ኣለኹም ኣይጸለናዮ። ግንሲ ብማርያም ከይትሕልፎ፣ ብገብርኤል ከይትሕልፎ። ዋ፣ ለምንታይ ስሜን በከንቱ አትጥራ እኮ ይብል እዩ። ወይለይ። ስሜን እንድሕር ጸለኹም 10 ግዜ ብዓጸብ ይቐለለይ። ከምዚ ብማርያም ብገብርኤል እንድሕር ኢልኩምዎማ፣ እዚ ህዝብማ፣ ዋ፣ ተሓሊፍዎስ ክሓጥ ማለት ድዩ? ትኽክል ኣይኮነ። ህዝበ ክርስትያን፣ እዚ ትገብርዎ ኣለኹም ጌጋ እዩ። ኸዝለ ተትስተኻኸል ኢና ንብል። ክቡራት ተኸታተልቲ፣ እዛ ነገር እዚኣ ኣብ ብዙሕ ሰብ መዘራረቢት ኮይና ኣላ። ብዛዕባ እዚ ኣብ ቲክቶክ ክትመጽእ ከለኻ ብማርያም፣ ብገብርኤል፣ ብእግዚኣብሔር ገለ፣ እዚ ቪድዮ እዚ ኣይተሕልፍዎ፣ እዚ ቪድዮ ናረኣይዎ፣ እዚ ተሕሊፍኩሞ ከዓ ሕማቕ ነገር ክገጥመኩም እዩ ገለ ዝብል ሓደ ሓደ ነገራት ይረአ እዩ እሞ፣ ነዚ ክኸውን ዝኽእል እዮም ከዓ እዞም ኣቦና መልሲ ሂቦምሉ ዘለዉ። ኩላትና ከምዚ ክንብል የብልናን። ሓደ ሰብ ብፍቓዱ ዳኢ እምበር ብግዴታ ናይ ፈጣሪ እታ ሽሙ ክኽተል የብሉን እዩ ዝብል ዘሎ እዚ ነገር እዚ። ኩላትና ከዓ እዚ ነገር እዚ ክንቃወሞ ዝግበና ነገር እዩ። ሰብ ብግዴታ ናይ ፈጣሪ ስም ኣልዒልካ ኣብ ሶሻል ሚድያ ክጥቃዕ የብሉን ይብል ኣሎ። እሞ እስኪ ክንቅጽል ከለና ከዓ ናብቲ ናይ ሎማዓንቲ ብጣዕሚ መግረምን መደንገጽን ዝኾነ ኣጀንዳና ክንሓልፍ ከለና፣ ወዲ ጣባ ዝብሎ ዘሎ ነገር ኩናት ምጅማሩ ኣይተርፎን እናበለና እሞ እስኪ ንስማዓዮ። ኩናት ዋላ ንሱ ኣይጀምሮ፣ ኩናት ክጅመር ምዃኑ ክንፈልጥ ክንክእል ኣለና። እዋ። ሕጂ ንዓና ኩናት እንታይ መኽሰቡ፣ ስለምንታይ እዩ እቲ ኩናት ዝጅመር? ሚኒስትሪ ኩናት። ምክንያቱ ኣቢ ካብ ስልጣን ክቕጽል እንድሕር ኮይኑ ተጽዕኖ ናይ ኢማራት እውን ምስኡ ይኸይድ ማለት እዩ። ስለዚ ኢማራት ኣብ ኢትዮጵያ ዘለዋ እጀታ ክትስእኖ ትኽእል ሓደን ሓደን ጥራይ እዩ። ኣቢ ካብ ስልጣን ክእለ ጥራይ ኣለዎ። ስለዚ ኣቢ ጥራይ ኣይኮነን ኩናት ክኸፍት ዕድል ትህቦ ማለት እዩ። ባዕልኻ እውን ኩናት ትኸፍት። ክቡራት ተኸታተልቲ፣ እዞም ኣብ ደገ ኮይኖም፣ እዞም ኣብ ምዉቕ ኮይኖም፣ ንሳቶምን ደቆምን ኣብ ደገ ኣብ ምዉቕ ኮይኖም ከምዚ ገይሮም ሰብ ኣራሲኖም ናብ ኩናት ናብቲ ሓዊ ከእትውዎ ዝምክሩ ዘለዉ ሰባት ዓገብ ተንብሎም እዩ ዝሓይሽ። ዓገብ ንበሎም ክቡራት ተኸታተልቲ። ደቂ መን ክውድኡ? ደቂ ድኻ ክውድኡ፣ ደቂ ታፍቲ ዓዲ ዘለዉ ሰባት ክውድኡ፣ ንሳቶም ግን ኣብ ደገ ኮይኖም ሰሓብ በሎ በሎ ጀምሮ እናበሉ ከምዚ ዓይነት ወረታት ከውርዩ ከለውን ከምዚ ዓይነት ዘረባታት ክንሰምዕ ከለናን ብጣዕሚ ዘደንጹ እዩ እሞ ቅድሚ ሕዚ ኩናት ዝነበረ ክሳብ ሕዚ ምንም ኣይጠቐመናን። ንድሕሪት መሊስና እምበር ዝጠቐመና ኩናት ስለ ዘየለ ሕዚ እውን ኩናት ንመጻኢ ኣይጠቕመናን። እቶም ዝብለኩም ዘለኹም ከዓ እንታይ ከም ዝብሉ ዝነበሩ እቲ ወዲ ጣባ ዝብሎ ዘሎ ንባዕሉ ዝጋደል እዩ ዝመስል ክሓስብ ከሎ ከምዚ ክረአ ከሎ ግን ቅድሚ ሕዚ እንታይ ኢሉ ከም ዝነበረ ከዓ እስኪ ከስምዐኩም። ወዲ ጣባ as a journalist, propagandist፣ ኣብ ቤት ጽሕፈት እየ ሰሪሐ። ጠበንጃ ከማኻ እዮም ድሕዝዎ፣ ንገረለይ። ከማኻ ሳልሳይ ክፍሊ ገለ መለ ከምኡ እዮም ድሕዝዎ። ወዲ ጣባ ጠበንጃ ይሕዝን እዩ። ወዲ ጣባ ይጽሕፍ። ክቡራት ተኸታተልቲ ከም ትሰምዑ ዘለኹም እዚ ሰብኣይ ዝብሎ ዘሎ፣ ኣነ ምሁር እየ፣ ኣብ ቢሮ ኮይነ ከዓ ፖለቲካ ይሰርሕ፣ ፕሮፓጋንዳ ይሰርሕ። እቲ ጠበንጃ ዝሕዝ ከዓ ከማኻ ዝበለ ወዲ ድኻ ሳልሳይ ክፍሊ ዝተምሃረ እዩ ይብለና ኣሎ እሞ ከም ዝብለኩም ዘለኹ፣ ከምቲ መጀመርያ ዝበልኩኹም እዩ። እዞም ሰባት እዚኦም ኣብ ዕቑል ኣብ ሰላም ዘለዎ ቦታ ኮይኖም ንሶምን ደቆምን ኣብ ዋሕስና ዘለዎ ቦታ ኮይኖም ነቲ ወዲ ድኻ ከውድእዎ እዮም ከምዚ ዓይነት ፕሮፓጋንዳታት ዝሰርሑ ዘለዉ እሞ ሕዚ እውን ነዚኣቶም ዓገብ ክንብሎም ይግባእና ክብለኩም ይደሊ። ናብቲ ቀፂሉ መነጋገሪ ኮይኑ ዘሎ ዛዕባ ክንቅፅል ከለና ከዓ ሰራዊት ኤርትራ ኣብ ተንቤን ኣትዩ ዝብለና ሓደ ሰብኣይ ኣሎ፣ ሓደ ሓውና ኣሎ። እዚ እስኪ ሰሚዕና እስኪ ንመለስ። ኣብ ሙሉእ ትግራይ በተለይ ብዞባ ተንቤን ኣከባቢ ዞባ ተንቤን ኣበይ እዩ? ና ሻዕብያ ሰራዊት ሙሉእ ብሙሉእ ካብ ጫፍ ክስካብ ጫፍ ኣትዩ ይርከብ። ግፋ እውን ጀሚሩ ኣሎ ማለት እዩ። ኣሕዋት፣ ከም ትሰምዖ ዘለኹም እዩ ዝሓውና ዝብሎ ዘሎ። ሓደ ሰብ ክሕሱ ከሎ፣ ሓደ ሰብ ክቕደድ ከሎ፣ ክብጥራቕ ከሎ ንእሽተይ ምኽንያት ክህልዎ ነው፣ ምኽንያታዊ ክኾን ወይ ከዓ ካብ ንእሽተይ ተበጊሱ ካብቲ ዝመስል ነገር ክኸውን እኒአዎ እምበር ከምዚ ሓውና ዝብሎ ዘሎ፣ ዋ፣ ክትሕሱ ከለኻ እውን እኮ መናስሒ ነገራት ክትገድፍ እኒካ። ሰራዊት ሻዕብያ ናብ ተንቤን ኣትዩ፣ ናብ ዞባ ተንቤን የረ ኢሉ። ዞባ ተንቤን ኣበይ ኣነ ኣይፈልጥን። ዞባ ተንቤን ዝበሃል ክሳብ ሕዚ ኣብ ትግራይ ዘሎ ይመስለንን። ካብኡ ድማ እቶም ሰራዊት ሻዕብያ መንእሰይ ይገፉ ኣለዉ ዝብል እዩ ተዛሪቡ ዘሎ። ተፍቲ ፎቶ ምስኡ ዝነበረ ከዓ ሓደ ኣብ ተንቤን ዝነብር ሓደ ሸቂሉ ዝበልዕ ሓውና እዩ እቲ ፎቶ ቅድሚኡ ዝነበረ። ክቡራት ተኸታተልቲ እሞ እዚ ነገር እዚ ብጣዕሚ ሓሶት ስለ ዝኾነ እዩ እዚ ነገር ከቃልዖ ኣምፂኦ ዘኒኹ። ኣብ ሶሻል ሚድያ ትግራይ ገብተናል፣ ናብ ትግራይ ኣቲና ኣለና ዝብል ናይ ኤርትራ ባንዴራ ዝገበሩ ሰራዊት እውን እዛ ቪድዮ እዚኣ ረኣይዋ እሞ እናተዘዋወረት እያ ዘላ። እንተኾነ ግን ናይ 2013 ምዃኑ ከረጋግፀልኩም ስለ ዝደለኹ እየ። ክቡራት ተኸተልቲ፣ ከም ትሪእዎ ዘለኹም ተፍቲ ቪድዮ ዝኒኦ፣ እዚ ኣብዚ ሕዚ ሰዓት ተምሲሎም ዝውዝዕዎ ዘለዉ፣ ሕዚ ትግራይ ኣቲና ኢና ዝብል ናይ ኤርትራ ሰራዊት ዘለዎ ባንዴራ ዝሓዙ፣ እቲ ናይ 2013 ኣብቲ እዋን ወራር ዝነበረ ቪድዮ እዩ። ናይ ሕዚ ኣይኮነን። ህዝብና ሕዚ እውን ከምሳት ካብ ሓሶት ሓበሬታታት ዓርሱ ክቁጠብ ይግብኦ። እንተኾነ ግን ኣብ ሰዓቱ እዚ እቲ ናይ ኩናት ምቅርራባት ከም ዘሎ ኮይኑ፣ እቲ ናይ ኢትዮጵያ ሰራዊት ናብ ትግራይ ክጽጋዕ ከሎ ዘርኢ ቪድዮ ብሚላ ዓፋር ከባቢ ኣቢሉ ናብ ወሰና ወሰን ትግራይ ክጽጋዕ ከሎ ዘርኢ ቪድዮ ተለቂቁ ኣሎ። ንሱ እውን እስኪ ክርእየኩም። ክቡራት ተኸታተልቲ፣ ከም ትሪእዎ ዘለኹም እዚ ቪድዮ እዚ ሰራዊት ኢትዮጵያ ናብ ሚላ ዓፋር ኣቢሉ ናብ ወሰና ወሰን ትግራይ ክጽጋዕ ከሎ ዘርኢ ቪድዮ እዩ። እዚ ቪድዮ እዚ ከዓ ናይ ሕዚ እዩ። ያው እቲ ኩነታት ከመይ ከም ዘሎ ኩላትና ንፈልጥ ኢና፣ ኣብ እንታይ ዓይነት ደረጃ በጺሑ ከም ዘሎ እሞ፣ ያው ኩላትና ናይ ኩናት ኮነንቲ ንኹን እምበር ናይ ኩናት ዘመርቲ፣ ሰሓቦ ጉተቶ በሃልቲ ክንከውን የብልናን። ከምኡ ድማ ናይ ሓሶት ሓበሬታታት እውን ክንጥንቀቕ ይግባና ክብለኩም ይደሊ። ኣንተ ኣነ ግን ሎማዕ ዝነበረኒ ምድላው ዛዚመ ኣለኹ። እዚ ምድላው ተፈቲኹሞ ከዓ ሰብስክራይብ እና ላይክ ምግባር ከይትርስዑ። ሰላም።